عوز السلام تنا تقبلنا زي تيب channel تعذبتنا خميت صنحونا زوان زدلخوم حطرتنا وانا حبريتها تحيزلكم قريبا لخون مكتسالكم بخبر عدم نفنهم على توزينات من تخبطحكم لايك شير سبسكرايب مقبر يترسعوا جزيام محرر تجرينا بكينات كمل الزخيل يزوب لخونات كم زلة تنكرم كابز حلف سمونة حيزو ما أخل كينات أبزنا برخاب تتسلمت محياشات كم التراية تفلتو أنت خنا جناح جون زكاية زلو تدروا من كسرات محرر قبل علة زيجات زوب حزو البدلات كم زغت على تقلتو من محرر بالتجنا بتجريز جبر زنبرنا هزبا وترانسبورت أوروبلانات كل كيلو سبع ألوان متكعت أوروبلانات درونات جنا فغيرو نجنحت ماكينة ردات شجورتي زيتي بنانا خوك عخمت أنا حتى قلتو أو دو تجري دو بعفر دما بزدقفهم عتقات تجري أبيلو بخبيد برت تسنى جتشتن ككاير خمس جبرة حبيرو أتم حدارنا يدرون متقعتاتو بنفتام أو ورد أو جرات تغسل وتكل مخنات خمس خنا أبتلم تدما مستنا بتخاب زاتو أولات تراوي تجري نمعلتها تكوينات خجبر كم تنا حتى قلتو كابسوم ونتحزو أزم حدار أب كل تجري فتسوم متقعتي مسحلتها تجري استخايد تغسي ملوات كامو نزت أرز بزخنا محدار أبلع الهزب تجري فتسوم كل كلاتات أجندة بزحت مرخة بعلم نيريو من جتاتكم زقلتوا أبزحل في قدام سنبتم بفلاي أبسمين معراب تجري زنا برقيت سراويت مكل خالن حيلتات تجرين بمت أنو دو كم زبالة حبيرة كساب حجيت أبز الدالو أوان كم دابوجونان مجران أبز بهالخاوتات زحلف معلتات زنا بخبيد برت تستسنى تخصي دو كم زبالة أفليتهم أنت خونا جنابتم محدار بلتجنا محدارات كافيتات أبيلو أبتول تجري زنا تأثر يزبلوا كابتلم تخسابوا الكايتن أبزركو خاوتات ماسرتن مسقاين كم زلقتهم من جتات حبروا بزي جنبار نستفتر خوينات بزملكة بزحت مرة خاوتات ادخل المبرهي زهاو بريزيدنت تجزيهم محدار تجري جنرال تحدثوا ردم مبجس يوسن حيلنا نبتسروا يتمكل خال هاجر زركو وتألم تخاط مجار استفتر يخبل جليتهم نزز جبرنا يوم سروا يتمكل خال جتشت كي تفترنا بلا لو جزاتنا نمتاو دليت كم زلنا نمحبار بر نموجا يكون انزولتهم جنرال دحرزي من سروا يتمكل خالنا 4 ساعات زوسد أخيبا أو ما يدوش كاينا دحريو زي تتصبنا يجيت تفتيرو اتجيت تقطعيلونا ملو خينات زمسل خينات تغيروا نزس عبونا اوروبلان براتات دويلو من قصقاس درونن كام مكتتالنا متقعت تغيروا خبل قليطه حجو يمكنات እንደገና ክፍጠር ዝኽእል መሰረታዊ ሕቶ ትግራይ ዝኾነ ላዕላው ግዛት ትግራይ ከይተረጋገፀ ምዝተርፍ ጥራዩ ካብኡ ሓሊፉ ናብ ኩናት ናይ ምእታው ድሌት የብላን ዝበሉ እቶም ፕሬዚዳንት ናብቲ ሰራዊት ምክልኻል ዝርከብሉ ወረዳ ጸለምቲ ዝኣተወ ሓይልን ክምለስን ትእዛዝ ሂብና ኣለና ክብሉ ሓቢሮም ህይወት ሰባት ዝወሰደ ኩነታት ግጭትን ክብሉ ዝገለጽዎ እቶም ጀነራል ድሕሪ ምስ ፌደራል መንግስቲ ቀጻሊ ዝኾነ ናይ ቴሌፎን ርክባት ከም ዝገበሩ በራታት ምስተጀመረ ድማ በአካል ከይዶም ክዘራረቡ ምዃኖም ሓቢሮም ነዚ ስዕቦ እቲ ግዜያዊ ምሕዳር ኣብ ዘውፅዎ መግለጺ ኣብ ትግራይ ቀጻልን ምርጋእን ዘለዎ ሰላም ንምርጋጽ ዝኣክል ተመዛበልቲ ድሕነቶም ተሓሊና መነባብሮኦም ዝምለሱሉን ቅዋም ደዋ ትግራይን ምስ ዝኽበሩልን ጥራይ ኢሉ እዚ መሰረታዊ ናይ ግጭት ምኽንያት ክኸውን ዝኽእል ጉዳይን ብሰላማውን ፖለቲካውን መንገድን ክፍታሕ ዝኽእል ዝገበውን ጉዳይን ምዃኑ ብጽኑዕ ከም ዝኣምኑሉ ገሊፆም እዚ ከምዚ ኢልና ሃለው ውድብ ሕብራት ሃገራት ብዛዕባ እዋናዊ ኩነታት ትግራይ መግለፂ ኣውፅኦም ብሪጣንያ ድማ ዜጋታት ናብ ኢትዮጵያ ኣብ ዝገብሮ ጉዕዞ መጠንቀቕታ ኣውፅያ ብሰንኪቲ ብሓይልታት መንግስትን ሓይልታት ትግራይን ዝተፈጠረ ግጭት ኣብ ልዕሊ ሰላማውያን ዜጋታት ክበፅሕ ዝኽእልን ሳዕበይን ናብ ሰፊሕ ኩናት ናይ ምምላስ ስጋትን ከም ዘተሓሳሰቡ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬስ ገሊፆም አንቶኒዮ ጉተሬስ ብዛዕባ እቲ ኣብ ክልል ትግራይ ዘሎ ኩነታት ብቐረባ ይከታተልዎ ከም ዘለው ብቓል ቀባሊኦም ሓቢሮም ብተወሳኺ ክልቲኦም ወገናት ዓቕሊ ክገብሩን ፍልያቶም ብሰላማዊ መንገዲ ብምርዳእ ጥራይ ክፈትሑን ናብ መልሶ ሃነፅቲ ንጥፈታት ጥራይ ከድህቡን ፀዊዖም ኤውሮፓ ሕብረት እውን ወተሃደራዊ ግጭታት ሓዊሱ ኣብ ሰሜን ኢትዮጵያ ዝተፈጠሩ ናይ ቀረባ እዋን ኩነታት ብስጋት ይከታተሉ ከም ዘሎ ምግላፅ ይዝከር እዚ ከምዚ ኢሉ ከሎ ብሪጣንያ ኣብ ልዕሊ ኢትዮጵያ ሓድሽ ናይ ጉዕዞ ገደብ ኣውፅያ ኣላ ኣብ ሰሜን ኢትዮጵያ ብፍላይ ድማ ኣብ ዝሓለፈ መዓልትታት ዝተፈጠረ ውግእ ኩናትን ሲቪልን ስዒቡ ሚኒስተር ጉዳያት ወፃኢ ዩናይትድ ኪንግደም ዜጋታት ናብ ኢትዮጵያ ዝገብርዎ ጉዕዞ ነቲ ኣብ ሃገር ዘሎ ኩነታት ፀጥታዊ መሰረታዊ ብምግባር እዋናዊ ጉዕዞ ገደብ መምርሒ ኣውፅዮም በዚ ድማ ናብ ክልል ኣምሓራ ክልል ትግራይ ክልል ጋምቤላን ሙሉእ ብምሉእ ዜጋታት ከይጓዓዙ ክልኪሉ ካብዚ ብተወሳኺ ኣብ ደቡባት ኢትዮጵያ ዝኾነ ካብ ደቡብ ሱዳን ክሳብ 20 ኪሎ ሜትር ካብ ደቡብ ሱዳን 10 ኪሎ ሜትር ካብ ደቡብ ኤርትራ ክሳብ 10 ኪሎ ሜትር ርሕቀትን ኣብ ዝርከቡ ቦታታት ካብ ደቡብ ኬንያ 10 ኪሎ ሜትር ኣብ ክልል ሶማልያ ድማ ካብ ደቡብ ሶማልያ ክሳብ 100 ኪሎ ሜትር ርሕቀት ብተመሳሳሊ ዜጋታት ከይጓዓዙ ጠንቂቖም
ናይ ፋኖን ብልጽግናን ሓይልታት ዝቃለሱ ኣካላት ከም ተጸንበርዎ ኣፍሊጦም ኣብ ወፍሪ ዝነበሩ ወተሃደራዊ መንግስቲ መጥቃዕቲ ተኻይድሎም ጉዳት በፂሖም ኣብ ዝሓለፈ ውሱናት መዓልትታት ኣብ ክልል ኣምሓራ ኣብ ዝሓለፈ እዋናት ክወዳደር እንከሎም መጠን ውግእ ዝፍጸሙ መጥቃዕትታት ብኣንጻራዊ ቀኒሶም ነይሮም። እንተኾነ ግና ኣብ ገለገለ ቦታታት ዝኸፈትዎ መጥቃዕቲ ሓይልታት መንግስቲ ዘካይድዎ ወፍርታት ከም ዝቐጸለ እዩ። ኣብ ምብራቓዊ ጎጃም ዞባ ከባቢ ሞጻ ኣስቶርዮ ተባሂሉ ኣብ ጽዋዕ ቦታ ኣብ ልዕሊ ሓይልታት ፋኖ ንወፍሪ ዝወፁ ወተሃደራዊ መንግስቲ ሃንደበታዊ ተኽሱ ተኸፊቱ ጉዳት ከም ዝበፅሖም ተሰሚዑ። ኣብ ማእኸላይ ጎንደር ድማ ኣብ ከባቢ ቋራ ዓደይ ማርያምን ተባሂሉ ኣብ ጽዋዕን ቀረባ ራሕቐትን ተመሳሳሊ ኩነታትን ከም ዝገጠመ ተነጊሩ። በቲ ዞባ ጎንደር ወገራ ኣብ ልዕሊ ካምፕ ኣባላት ሚሊሻን ጉዳት ከም ዝበፅሐ ተሓቢሩ። እዞም መጥቃዕትታት ጎኒ ንጎኒ ዝካየዱ ዘለዉ ተረጋጋሚ ወፍሪ ድማ ናይ ፕሮፓጋንዳ ወፍሪ ኮይኑ መንግስቲ ብልጽግና ኢድ ዝሃቡ ኢሉ ዘቕረቦም ፕሮፓጋንዳታት እንተሃለዉ ሕጂ እውን ኣብ ጎንደር ምብራቕ ደንቢያን ኣብ ጎጃምን ቢቸና ወረዳን ሓይልታት ፋኖ እዮም ዝበልዎም ኣካላት ምስ ኣጽዋሮም ኢዶም ሂቦም ክብል ይገልጽ። በቲ ወገን ሓይልታት ፋኖ ድማ ድሕሪ ምትኻቦም ምግላጾም ብዙሓት ሓይልታት ብዝተፈላለዩ ውድባት ኣቢሎም ይጽንበርዎም ከም ዘለዉ ይግለጹ። ጉዕዞ ቀዳማይ ሚኒስትር ናብ ክልል ሶማሌ ካብቲ ክልል ብዝርከቡ ሓይልታት ተቃውሞ ከም ዝገጠሞ ተፈሊጡ። ኣብይ ኣሕመድ ኣብ ግንባር ትግራይ ዘለዉ ውጥርን ምስ ፋኖ ዝኣተዉ ኩናትን ስዒቡ ዘዳልዎ ቲያትር እዩ ተባሂሉ። እዚ ከምዚ ኢሉ ከሎ ቀዳማይ ሚኒስትር ኣብ ፓርላማ ቀሪቦም መብርሂ ይኽቡ ምዃኖም ተፈሊጡ። ፕሬዚዳንት ብልጽግና ኣብ ዝሓለፈ ሰሙን ኣብ ጅጅጋ ሪዞርት ከመርቑ ከለዉ ካብኦም ንዝቐደመ መንግስቲ ዝጀመሮ ፕሮጀክት ሓይሊ ኤሌክትሪክ ንህዝቢ ከም ውፅኢት ልምዓት ገይሮም ክቐርቡ ተራዮም ነይሮም። ነዚ ስዒቡ መልሲ ዝሃቡን ኣብ ክልል ሶማሌ ኣብ ቀረባ እዋን ምሕዝነት ዝፈጠሩን ኦብነግን ኮንግረስን ጉዳያትን ሶማሌን እዚ ጉዕዞ ቀዳማይ ሚኒስትር ፖለቲካዊ ቲያትር ኢሎሞ። ቀዳማይ ሚኒስትር ንፕሬዚዳንት ሓሰን ሼክ መሐመድን ዑመር ጌልን ሒዞም ናብ ጅጅጋ ዝገበረዎ ጉዕዞ ኣብ ሰሜናዊ ኢትዮጵያ ዝተፈጠረ ጠቕጢ ስዒቡ ዝመፀ እዩ ዝበሉ እቶም ውድባት እዚ ሶማሌ ነዚ መሳለጢ ናይ መርኣይ ፖለቲካ ክኸውን ኣይንፈቅድን ኢሎም። ኣብይ ኣሕመድ ኣብ ሃገር ዝገጠመ ሃገራዊ ቅልውላው ብፍላይ ድማ ኣብ ትግራይ ዝተፈጠረ ኩነታት ሓይሊ ፋኖ ዘብፅሖ ዘሎ ተደጋጋሚ መጥቃዕቲ ስዒቡ ኣብ ሰሜን መሕዝነት ይፈጥረለይ ኣሎ ብዝብል ስጋት ዘካየዱ ኢሎም። እቲ ጉዕዞ ሰራዊት ሓርነት ኦሮሞ ኣብ ክልል ኦሮሚያ ዝቐጸለ ወፍሪ ዝፈጠረሎም ጠቕጢ ስዒቡ ዘካይድዎ ኢሎሞ። ነዚ ዓይነት መሳለጢ ፖለቲካ ህዝቢ ሶማሌ መሳርሒ ክኸውን ኣይኽእልን ኢሎም እቶም ውድባት ኦብነግ። ካሊእ ነጥቢ እቶም ውድባት ዘልዕልዎ ድማ ኣብይ ኣሕመድ ኣብ ክልል ሶማሌ ዘቐመጥዎ ሹመት ሙስጠፋ መሐመድ ብዝምልከት ዝሃብዎ መደረ እዩ። ቀዳማይ ሚኒስትር ሪዞርት ሸበሌ ዝሰርሕዎ ካብ ትግራይ ዝመፀ ኣብርሃም በላይ እምበር ንስኻ 2% ጥራይ ኢኻ ኣብቲ ክልል ንዝሓለፈ ዓመታት ዝሰራሕኻ ክብሉ ምግላጾም ይዝከር። ተቃወምቲ ሓይልታት ክልል ሶማሌ እዚ ናይ ኣብይ ፍርዲ 2% ዝርርብ ምስቲ ኣብ ክልል ዘሎ ነባራዊ ኩነታት ዝሰኣነ እዩ ክብሉ ገሊፆም። ኣብ ጅጅጋ ነበርቲ ማይ ብኣድጊ ሽከሞ ኣሽሓት ዝተቐተሉ ግጭታት ብኣማይ ተሽሓት ዝተመዛበሉን ኩነታት ዘለዎ ኣብዚ ክልል ኢሎሞ። ን7 ዓመት 2% ጥራይ ዝሰርሐ ዝተባሃለ ምሕዳር ብልጽግና ክልል ሶማሌ ቅድሚ ሕጂ እውን ብኮንትሮባንድ ነዳዲ ዶላርን ካሊእ ግዕዚናን ኣብ ህዝባዊ መድረኻትን ክንገር ፀኒሑ እዮም። ፀብጻባት ሰብኣዊ መሰላት እውን ዘይግለጹ እዮም። እዚ ኩሉ ክውገዝ ዝግብኦ እዩ ክብሉ እቶም ውድባት ሓቢሮም። ክልል ሶማሌ ሕጂ ናይ ወሪድ ብልጽግና ሰባት ሃብቲ መተኣኻኸቢ ምሕላብ ላሕምን ኮይና ኣላ ክብሉ ኣብ መግለፂኦም ጠቂሶም። ህዝቢ ሶማሌ ነዞም ሓሰውቲ ኣካላት ተገዛእ ይኸውን ነዚ ስርዓት ንምእላይ ዝከኣሉ ምንቅስቓስ ክገብሩ ምዃኖም ድማ እቶም ውድባት ኣፍሊጦም። ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ልዝብ ተጀሚሩ ኣሎ ኢሎም። ፕሬዚዳንት ኢራን ድማ እስራኤልን ኣሜሪካን ኤውሮፓን ሃገራት ክብትኑ ይሰርሑ ኣለዉ ክብሉ ወቂሶም። ዶናልድ ትራምፕ ኣብ መንጎ ክልቲአን ሃገራት ዘለዎ ወጥሪ እናኸረረ ኣብ ዝመፀሉ እዋን ኢራንን ኣሜሪካን ጽኑዕ ልዝብ ከም ዝጀመራ ገሊፆም። ላዕለዎት በዓል ስልጣን ፀጥታን ኢራንን ድማ መስርሕ ልዝብ ንምምሕያሽን የርኢ ከም ዘሎ ሓቢሩ። ኢራን ኒክሌር ንምዕባል ትገብሮ ዘላ ፃዕሪ ስዒቡ ትራምፕ ጣልቃ ክእትውዎ ከም ዝኽእሉን ክዛረቡ ከም ፀንሐን ይፍለጥ። ኣብ ቀረባ እዋን ኣብ ኢራን ዝተኻየደ ህዝባዊ ተቃውሞታት መሰረት ምግባር መጥቃዕትታት ክፍጸሙ ከም ዝኽእሉን ክዛረቡ ፀኒሖም። ቴህራን ብወገና ኣብ ልዕሊ እቲ ብዝመጽእ ዝኾነ መጥቃዕቲ መልሲ ከቢድ ከም ዝኸውንን ክትዛረብ ፀኒሓ እያ። ኢራን ኣብቲ ንግዲ ዓለማዊ ወሳኒ ዝኾነ ወሽመጥ ሆርሞዝን ንክልተ መዓልትታት ዝጸንሕ ወታደራዊ ልምድ ክትገበር ትፅቢት ይግበር። ኣሜሪካ ሓይልታት ኣሜሪካ ኣብ ዝርከብሉ ከባቢ ዝኾነ ይኹን ዘይተሓሰበ ፕሮፌሽናል ዘይኮነን ባህሪ ከይተርኢ ንኢራን ኣጠንቂቓ። ኣብ ዝሓለፈ ቀዳም ሰንበትን ኣብ ኢራን ክልተ ፍንጀራታት ምስማዕ ህዝቢ እቲ ሃገር ከም ዘሰንበደ ይፍለጥ። መንግስቲ ኢራን ግና እቲ ፍንጀራ ምስ ጋዛ ብዝተተሓዘ ምክንያቱ ይኽብል ነቲ ጉዳይ ኣቕሊልዎ እዩ። ፕሬዚዳንት ኢራን ግና ኣሜሪካን እስራኤልን ኤውሮፓን ነቲ ኣብ ኢራን ዘሎ ቁጠባዊ ቅልውላው ብምጥቃም ዘይምርጋእ ንምፍጣርን ህዝቢ ንሃገር ንኽብተን ምክንያት ንምዃንን ይሰርሑ ኣለዉ ክብሉ ወቂሶም። ፕሬዚዳንት ማሱድ ፔዜሽኪያን እዞም ሰለስተ ኣካላት ኢራን ንብብታንዮም ሰርሑ ኢሎም ሮይተርስ ከም ፀብፀቦ
أمريكا إسرائيل أوروبان مفلاين مفتارن تقومون نم لعالن بمنكسقاس جلن صحت سبات نابز منكسقاس قاتو جيرميلم دحري صورة إيران بعصر شعة 7 نمكل خل أبالات سرعة شيعة ستتأيش حيلتات صورة أبتها جر عبي بوتا زوها وخينو هبتها جر سراويتني قادة كم زبالي فلت كورات خاتنا لهم زدلنا يمرستو قدات أبزازيبنا لنا لايك شير كومنت بجمارن channelنا زلكم دقف بمقلات كم زي ترسعنا بلنا بخلو تمسالة حبريت أخصبنا الرخب السلام